ሰላም፣ ከመይ ቀኒኹም ተኸታተልቲ ናይዛ ቻነለይ? ሎማዓንቲ ከዓኒ ቀሊል ኣብ ገዛና ክንዳልዎ ንኽእል ባኒ፣ ባኒ ናይ ኣስመራ ሒዘልኩም መፂአ ኣለኹ። ስለዚ ክሳብ መወዳእታ ነዛ ቪድዮ ርእይዋ ኢኹም። ወላ ስኳብሎ ከማን ክትሰርሕዎ ትኽእሉ ኢኹም። ትርእይዎ ኣለኹም፣ ገለ ዓይነት ባኒ፣ ገለ ዓይነት ክጥዕም መዓት እዩ፣ ምቅር መዓት እዩ። እቲ ጥረታት ስለ ዘእተኹሉ ከዓኒ ጽቡቕ ጥዑምን ኮይንልና ኣሎ። ከም ትርእይዎ ዘለኹም ኣብዚ ምቑ ዝበለ ማይ ሓንቲ ኩባያ ተጠቂመ ኣለኹ። ድሕሪኡ ከዓኒ እቲ ሽኮር ክጥቀም እየ ማለት እዩ። እቲ ዓቐን ከከም ናህና ድልየታት ክንገብሮ ስለ ንኽእል፣ ብኸምኡ ኣነ ብናተይ በቲ ናህና ንዓና ዘድልየና እየ ተዓቂነ ዘለኹ። ስለዚ ንስኹም ከዓኒ እቲ ኣይድያ ሸር ንምግባር እምበር፣ እቲ ዓቐን ከከም ናህና ክንገብሮ ንኽእል ኢና ማለት እዩ። ሕጂ ብዚኣ ጨው ገይረ ኣለኹ ንእሽተይ፣ ሽኮርን ጨውን። ሕጂ ከዓ ቤኪንግ ፓውደር ክገብር እየ ማለት እዩ። ሓንቲ ንእሽተይ ማንካ ምልእቲ ገይረ ማለት እዩ። ኣብዚኣ ከዓኒ ለቢቶ ኣላትኒ። ለቢቶ ከዓ ከምኡ ልክዕ ከምቲ ናይ ቤኪንግ ፓውደር ሓንቲ ማንካ ክገብር እየ። ድሕሪኡ ጥረታት ኣዳልየ ኣለኹ። ከም በዓል እዚ ሳንፍላወር ሲድ፣ I don't know ብትግርኛ እንታይ ዝበሃል፣ እንደገና እውን እንጣጢዕ፣ ስምስም ኣዳልየ ኣለኹ። ዘለና ዓይነት ጥረታት ክንጥቀም ንኽእል ኢና። ኣነ እዚአን ስለ ዘለዋ ንገዛይ እዚአን ተጠቂመ ኣለኹ እምበር ካልእ መዓልቲ ወላ ናይ ፓምኪን ሲድ ይገብረሉ እየ። ዝኾነ ዓይነት ሲዳት፣ ጥረታት ዘለና ክንጥቀመሉ ንኽእል ኢና። ሕጂ ነቲ በዓኸን ነቲ፣ I mean፣ ነቲ እንጣጢዕን ነቲ ስምስምን ንእሽተይ ሓዊ ህርም ኣቢለዮ። ድሕሪኡ ከም ትርእይዎ ዘለኹም ኩሉ ሓዋዊሰዮ ኣለኹ። እዚኣ ከዓ ንእሽተይ ዘይቲ ክጥቀም እየ ማለት እዩ። ከም ዝበልኩኹም ብጣዕሚ ጥዕምትን ምቅርትን፣ እንደገና እውን ጥዕና ክህበና ዝኽእል እውን ስለ ዝኾነ ተገዲስኩም ረእይዋ ኢኹም። እንደገና እውን ተገዲስኩም ስርሕዋ ኢኹም ኣብ ገዛኹም፣ ዋላ ስኮብል ክሰርሕዋ ትኽእሉ ኢኹም። ቀሊል እዩ፣ ኖርማል እዩ፣ ዋላ ሓደ ብዙሕ ፕሮሰስ ዘድልዮ ነገራት የብሉን። ድሕሪኡ ኩሉ ሕውስውስ ምስ ኣበልክዎ ከዓኒ ሕሩጨይ ኣዳልየ ኣለኹ። ሓንቲ ኩባያ ፊኖ፣ ሓንቲ ኩባያ ከዓኒ እቲ ሆል ግሬን፣ እቲ ብራውን ሕሩጭ ማለት እዩ፣ ተጠቂመ ኣለኹ። ዝኾነ ዓይነት ሕሩጭ ክንጥቀም ንኽእል ኢና። ናተይ ምርጫ ከም ስለ ዝኾነ እየ ከም ተጠቂመ። ድሕሪኡ እንዳለወስኩ ከዓኒ እንዳሓዋወስኩዎ እቲ ማይ እንዳረኣኹ እንድሕር ዝበዝሓኒ መሲሉ እንዳወሰኽኩ ክሓዋውሶ እየ ማለት እዩ ጽቡቅ ገይረ። ሕጂ ከም ዝሪኦ ዘለኽን ማራ ተሪር ኣይኮነን፣ ማራ ከዓ ልስሉስ ኣይኮነን። እቲ ብሒቆይ ዝገድፎ ዘለኹ ማእኸላይ ዝኾነ ገዲፈ ማለት እዩ። ከየለስለስኩ፣ ማራ ልስሉስ ደይኮነ። ሽዑ ከዓኒ ከዲና ክሳብ 45 ደቂቕ ክንገድፎ ንኽእል ኢና ማለት እዩ። ሓፍ ክሳብ ዝብለልና፣ ዲፐንድ እቲ ናይ ገዛና ቴምፕሬቸር፣ ሓፍ እንድሕር ኢልና ቅድሚ 30 ደቂቕ እውን ክንጥቀመሉ ንኽእል ኢና ማለት እዩ። ከምዚኣ ከዲና ክገድፋ እየ። ሕጂ ሓፊላትለይ ኣላ ብሒቆይ። ኣብዚ ጽቡቅ ገይረ ወልዊለዮ ሓጺበዮ እየ። ሕሩጭ ክንስንሰሉ እየ። ድሕሪኡ ከዓኒ ነቲ ክስታይና ኣብዚ ክንነብሎ ኢና ማለት እዩ። ኣብዚ ክንመቓቕሎ ኢና። ንምቑራጹ ክጥዕመኒ ከምዚ ገይረ ኣኽቢበዮ ኣለኹ ማለት እዩ። ድሕሪኡ ነንእሽተይ ዓቐን፣ ሳይዝ ማለት እዩ፣ ክቆርጾ እየ። ንምዝርግሖ ክጥዕመና ማለት እዩ። ከከም ዝደለናዮ ሳይዝ ክንጥቀም ንኽእል ኢና። ኣነ ዝተጠቂመሉ ዘለኹ ነዚ መስል። ድሕሪኡ ከዓ ክንዝርግሖ ኢና ማለት እዩ። ሕጂ ከም ትሪኦ ዘለኽን ከምዚ ገይረ ኣነ ረቂቐ ተጠቂመ ዘለኹ፣ ኣርቂቐ ኣቢለ ዘለኹ። ከከም ናህና ድሌታትና ክንገብሮ ንኽእል ኢና። ምክንያቱ ከምዚ ርጉድ ዝበለ ተኮይኑ ሲ፣ ይኸብደካ እዩ። ዋላ እቲ ኣብ ማእኸሉ ምሽ ከም ዝርፍታት፣ ርፍታት ምሽ ተውፅኦ ኢኻ። ከምኡ ዘይብሉ እየ ገይረዮ ማለት እዩ። ስለዚ ረቂቐ እየ ገይረዮ። ከምዚኣ ገይረ ከዓኒ ነታ ናይ ኤርትራ ክነዘኻኽረኩም። ከምዚኣ ገይረ ከዓ ኣብታ ብላዕሊ እያ ከዓ ዕፅፍ ዕፅፍ ኣቢለ ኣለኹ። ከምቲ ምሻሎ ፐርፌክት ይኮነን፣ ከም እቲ ሳይዝ ገለ መሊኡ ከምቲ ናይ ኤርትራ ይመስልኒ፣ ግን ይመሳሰል እዩ። ክትሪእዎ ኢኽን ኣብ መወዳእታ ድሓነይ ክትሪኦ ኢኽን ገለ ዓይነት ይወፅ እዩ። ሕጂ ወዲኤ ኣለኹ ኩሉ፣ ዘርጊሐ ማለት እዩ። ኣብዛ ትሪኣ ዘለኽን ሸሓነይ፣ ወረቐት ገይረላ ኣለኹ። እዚ ወረቐት ዘይብልና ከዓ ንዘይቲ ጌርና ክንገብር ንኽእል ኢና። ኣብኣ ከዓ ክዘርግሐን እየ፣ ድሕሪኡ ክንከድኖ ኢና ማለት እዩ። ኣብኡ ክፀንሕ ሓንሳብ ን20 ደቂቕ ገለ ክኸድኖ እየ። ሕጂ ኣብዚ ኣኽሎ እዩ፣ ድሕሪ 20 ደቂቕ ተመሊሰኩም ኣለኹ። ከም ትሪኦ ዘለኽን ባነይ ሬዲ ኮይኑ ኣሎ። ኦቨን ክኣትዎ እየ ሕጂ። ያ፣ ትሪኦ ኣለኽን እቲ ጥረታት ኣብኡ ኣብቲ ባኒ ዘሎ ደስ ክብለካ ማለት እዩ። ዋላ ቆልዑት ከማነይ ክፈትውዎ ማለት እዮም። ኣነ ደቀይ ንትምህርቲ ወላ ልኽይ ልኽይ ኣቢለ ይህቦም እየ። ብፍላይ እቲ ዓቢ ፈትይዎ ብጣዕሚ ማለት እዩ። ንዖም ከዓ ሓይሊ ስለ ዝኾኖም ብጣዕሚ ጽቡቕ እዩ ማለት እዩ። ካብ ኣብ ደገ ገዚእና ክሰይ ንገብር። ርእዮ ርቀቱ ከምቲ ዝበልኩኹም ዓንተበይ፣ ረቂቕ ገይረ ስለ ዝገበርክዎ ረቂቕ በቃ ርእዮ ተላገበ። ወላ ሓደ ኣብ ማእኸሉ ዝጓሓፍ የብሉ። ንዓና እውን ኣይከብደናን እዩ ክንበልዖ ከለና ማለት እዩ። ረቂቕ ስለ ዝኾነ፣ ዳርጋ ከምዘይበላዕና እዩ። ግን ከምዘይበላዕና ክብለኩም ከለኹም ከብድና ግን ብጣዕሚ እዩ ዝሕዘና ማለት፣ ከም ጸገምና እዩ ደብለና ማለት እንጣጢዕ ገለ ስለ ደሎ ኩሉ እቲ ጥረታት ሕጂ ከም ዝትሪኦ ዘለኹን ከምዚ ገይረ ከምቲ ዓንተዩ ዝበልኩኽን ከምዚ ጌርና ሳንድዊች ጌርና ማእኸሉ፣ ኣቢልና፣ ክንለኽዮ ንኽእል ኢና። ኣቮካዶ ዲና ሃምበርገር እውን ሰሪሐ ክዝርግሓልክን እየ። እሳ እውን ሰሪሐ ኣለኹ። ሃምበርገር ናይ ጾም ከመይ ጌርና ኣብ ገዛና ነዳሉ፣ ከምዚ ዓይነት ባኒ ጌርና ከዓኒ ንበልዖ ማለት እዩ። ብጣዕሚ ጽብቕቲ እያ። ፈትንኣ፣ ፈቲንኩም ኣብ ኮመንት ጸሓፉለይ። ወላ እስካ ብሉ ከማነይ፣ ሓያል ማለት ከባድ ነገርስ ኣይኮነትን። ዘለኩም ጌርኩም ክትጥቀሙላ ትኽእሉ ኢኹም። የቐንየለይ። ሰላም መዓልቲ።